ካብ ምዕራፍ 1 ማለት እዩ። መጀመርታ ወንጌል ናይ ጎይታና የሱስ ክርስቶስ ወዲ ኣምላኽ፣ ከምቲ ብነቢ ኢሳያስ፣ "እንሆ መገድኻ ዝጸርግ መልኣኸይ ቀቅድሜኻ እልእኽ ኣለኹ፣ ኣብ በረኻ ዝእውጅ ድምጺ ኣዋጅ ነጋሪ፣ ጎደና እግዚኣብሔር ጽረጉ፣ መገዲ እውን ኣቕንዑ" ኢሉ እተጻሕፈ፣ ከምኡ ኸኣ ዮሃንስ ኣብ በረኻ እናጥመቐ ንሕድገት ሓጢኣት ዝኸውን ጥምቀት ንስሓ እናሰበኸ መጸ። ብዘላ ሃገር ይሁዳን ኩሎም ሰብ ኢየሩሳሌም ናብኡ ይመጹ፣ ብሓጢኣቶም እናተናዘዙ እውን ኣብ ሩባ ዮርዳኖስ ይጥመቑ ነበሩ። ክዳን ዮሃንስ ከኣ ጸጉሪ ገመል፣ ዕጣቕ ሕቖኡ እውን ፈልቁ ነበረ፣ ኣንበጣን መዓር ሰንካልን ይምገብ ነበረ። ንሱ ኸኣ፣ "ካባይ ዝበርትዕ፣ ኣነ ደይነ ንምፍታሕ ስራኻ ሳእኑ ዘይበቅዕ ደድሕረይ ይመጽእ ኣሎ። ኣነ ብማይ ኣጥምቐኩም ኣለኹ፣ ንሱ ግና ብመንፈስ ቅዱስ ከጥምቐኩም እዩ" እናበለ ሰበኸ። በቲ ቅነ እቲ ኮነ የሱስ ካብ ናዝሬት ናይ ገሊላ መጸ፣ ብዮሃንስ ከኣ ኣብ ዮርዳኖስ ተጠምቀ። ካብ ማይ ምስ ወጸ፣ ብኡብኡ ሰማያት ክኽፈታ፣ መንፈስ ድማ ከም ርግቢ ክወርድ ከሎ ረኣየ። ካብ ሰማይ ከኣ፣ "ብኣኻ ዝሰመርኩ ፍቱው ወደይ ንስኻ ኢኻ" ዝብል ድምጺ መጸ። ኣቦና እግዚኣብሔር፣ ብጎይታ ብሽም የሱስ ወኣምላኽ ነመስግነካ ኣለና። ስለዚ መዓልቲ ስለዚ ሰዓት ሽምካ ይባረኽ። ጎይታየ፣ እዛ ግዜ እዚኣ ዝሃብካና ንስኻ ኢኻ እሞ ተመስገን። ኣቦ ንስኻ ኢኻ ንጉስ፣ ንስኻ ኢኻ እግዚኣብሔር ኣቦ በዓል ስልጣን፣ ብስልጣንካ ዝመደብካዮ ግዜ ነመስግነካ ኣለና። ወኣምላኽ መንፈስ ቅዱስ ጎይታየ ንልብና ክድግፍ ብጎይታ ብሽም ይጽሊ ኣለኹ። ወኣምላኽ ጎይታ ድማ ንጽሑፍ ይትርጉመሎም ነበረ ከም ዝብል መንፈስ ቅዱስ ክረድኣና እግዚኣብሔር ኣቦ ምስ ቃልካ ብፍጹም ክንሰማማዕ ርድኣና። ወኣምላኽ ብጎይታ ብሽም የሱስ help us፣ ጎይታይ ሓይሊ ኣዕጥቐና። ወኣምላኽ ንዓይ ድማ ከምቲ ዝግባእ ኮይነ ክዛረብ ርድኣኒ። ስለ ምሕረትካ ተመስገን ብሽም የሱስ ኣሜን። ክብሪ ንኣምላኽ ይኹን። ወንጌል ማርቆስ ኩላ ክንድህስሳ ኢና ማለት እዩ። ሎማዓንቲ እንታይ ነይረሲ ብፍላይ ኣብ ወንጌል ማርቆስ እንታይ ዝብል ኣሎ? ጎይታ ኸዓ ይምህሮም ነበረ ዝብል ብብዝሒ ይምህሮም ነበረ ዝብል ብብዝሒ ቃል ኣለና ማለት እዩ። ሕጂ ቀንዲ ካብኣ እየ ተበጊሰ ማለት እዩ። ወንጌል ማርቆስ ከምቲ መብዛሕትኡ ወንጌል ማርቆስ ዝዛረቦ ብዛዕባ እቲ ተኣምር ናይ ጎይታና የሱስ ክርስቶስ እኳ እንተኾነ ግን ዝወሓደ ትምህርቲ ናይ የሱስ ክርስቶስ ሒዙ ዘሎ ግን እንታይ ዝብል ኣሎ? ብዛዕባ ትምህርቲ 39 ግዜ ጠቒሱ ኣሎ ማለት እዩ። ጎይታ ክምህሮም ድማ ጀመረ፣ ከምዚ ኢሉ ድማ ይምህሮም ነበረ ዝብል ብብዝሒ ይጠቅስ ማለት እዩ። ኣገዳስነት ብፍላይ ናይ ትምህርቲ ጽቡቕ ገይሩ ዝተረድኦ ይመስል ማርቆስ ከምዚ ኢሉ ጽሒፉ ኣሎ ማለት እዩ። ንመጀመሪ ክኾነና ሌላ ክንጅምር ኢና። ሃዋርያ ማርቆስ ምስ ሃዋርያ ጴጥሮስ ጥቡቕ ዕርክነት ዝነበሮ እዩ። ኣብታ ጽሕፍቲ ልክዕ እሱ ከም ዝጸሓፋ ኣይንረክብን ኢና፣ ግን ብታሪኽ መሰረት ብፍላይ ፓፒያስ ዝብል ኣቦ ኣብ ከባቢ 140 ቅድሚ ድሕሪ ልደተ ክርስቶስ ዝነበረ ዝምድንኡ ምስ ጳውሎስ ምስ ሃዋርያ ጴጥሮስ ዝነበሮ ይገልጽ ማለት። ስለዚ ኸዓ ብኡ ካብ ተበጊሶም ናይ ማርቆስ ቅዱስ ማርቆስ ከም ዝጸሓፎ ይብሉ ማለት እዩ። ሕጂ ዋላ ኣብቲ ስብከቱ ተዳሪና ንኣብነት ኣብ ግብሪ ሃዋርያት ምዕራፍ 10:37 ተዳሪና ይመሳሰል። እቲ ቅዲ ናይ ማርቆስን እቲ ቅዲ ናይ ሃዋርያ ጴጥሮስ ስብከትን ይመሳሰል። ኣብ 10:37 እንታይ ኢሉ? ከምዚ ኢሉ፣ ድሕሪ እታ ዮሃንስ ዝሰበኻ ጥምቀት ካብ ገሊላ ጀሚሩ ናብ ኩላ ይሁዳ ዝበጽሐ ቃል ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ ነቶም ሰይጣን ዝሰዓሮም ኩሎም ከኣ ከም ዘሕወየ ንስኻትኩም ትፈልጡ ኢኹም ክብሎም ከሎ ንርኢ ማለት እዩ። ስለዚ ማርቆስ ከኣ ጽሕፈቱ ብምንታይ ጀሚሩ? በቲ ጸራጊ መንገዲ ዮሃንስ መጥምቕ ማለት እዩ። ሽዑ ናብ ኣገልግሎት ናብ ጎይታና የሱስ ክርስቶስ ይኣቱ ማለት እዩ። ሕጂ ካብዚ ተበጊሶም ከም ኤቪደንስ ማለት እዩ ማርቆስ ከም ዝጸሓፈ ይብሉ ማለት እዩ። ሕጂ ማርቆስ ኣብ መጽሓፍ ቅዱስ ዝተጠቕሰሉ ኸዓ ብብዝሒ ንርኢ ኢና ማለት እዩ። ንምንታይ እዩ እዚ ዝጥቀስ? ኩሉ ግዜ መጽሓፍ ቅዱስ ክነጽንዕ ከለና እቲ ጸሓፊኡ ኣገዳሲ እዩ። እቲ ጸሓፊ ምስቲ ዝጽሕፎ ዘሎ መልእኽቲ ብፍላይ ምስቶም ዝጽሕፎም ዘሎ ኣብ መልእኽታት ብፍላይ ክንርኢ ከለና እንታይ ዝምድንኡ ነይሩ ክንሪኦ ኣጸቢቑ ንምርድኡ ነቲ ቃል ኣምላኽ ይሕግዘና እዩ ማለት። ስለዚ ማርቆስ ኣብ ግብሪ ሃዋርያት 12:12 ተጠቒሱ ንረኽቦ ኢና። ብናይ ኣዲኡ ጉዳይ ማለት እዩ። ነቲ ነገር ምስ ኣስተውዓለ እዩ ንሃዋርያ ጴጥሮስ ካብ ቤት ማእሰርቲ ምስ ወጸ ማለት እዩ ናበይ ኣምሪሑ? ናብ ቤት ማርያም እያ ሽሙ። ናብ ማርያም ኣብ እቲ ማርቆስ ዝበሃል ዮሃንስ መጸ ኢሉ ናብ ቤቶም እቶም ተኣኪቦም እናጸለዩ ከለዉ፣ ኣብ ካልእ ኣጋጣሚ ግብረ ሃዋርያት 12:25 ኣብኡ እውን ህያብ ኣብጺሖም ክምለሱ ከለዉ ባርናባስን ሳውልን ምስኣቶም ካብ ኢየሩሳሌም ከም ዝተመለሰ ንርኢ ኢና። ካልእ ኣብ ምዕራፍ 13 ቁጽሪ 5 ከዓ ከም ሓጋዚኦም ኮይኑ ንሪኦ። ኣብ ግብረ ሃዋርያት 13 እንደገና ፍቕዲ 13 እውን ሃዋርያ ጳውሎስን ባርናባስን ብሰንኩ ማዕረ ኣብ ባእሲ ክበጽሑ ከለዉ ንሪኦ ኢና ማለት እዩ። ካልእ ኣብ ቆሎሴ ተጠቒሱ ኣሎ ማለት እዩ። ሃዋርያ ጳውሎስ ጠቒስዎ ኣሎ ምዕራፍ 4 ፍቕዲ 10፣ ኣብ ፊልሞን እውን ኣብ ፍቕዲ 24 ጠቒስዎ ኣሎ ማለት እዩ። ብፍላይ ኣብ ካልኣይ ጢሞቴዎስ ግን እንታይ ኢልዎ ኣሎ ንጢሞቴዎስ? ሉቃስ ጥራይ ምሳይ ኣሎ ኢሉ፣ ማርቆስ ንዕዮ ይጠቕመኒ እዩ እሞ ተማልኣዮ፣ ምሳኻ ይምጻእ ኢሉ ብዛዕባ ማርቆስ ክጽሕፍ ከሎ ንርኢ ማለት። ስለዚ ማርቆስ ከምዚ ይመስል ማለት እዩ፣ ህይወት ናይ ማርቆስ ከምዚ ዝበለ ሰብ እዩ ጽሒፍዎ ማለት እዩ ወንጌል ማርቆስ። ግዜ ናይዚ ወንጌል ዝተጻሕፈሉ ገለ ሰባት እንታይ ይብሉ፣ ካብ 50 ክሳብ 60ታት ተጻሒፉ ዝብሉ ኣለዉ። ገሊኦም ከዓ ቀቅድሚ ምዕናው ናይ ኢየሩሳሌም ኣብ ከባቢ 70 ዓመተ ምህረት፣ ቀቅድሚ 70 ዓመተ ምህረት ተጻሒፉ ዝብሉ ኣለዉ ማለት እዩ። ሕጂ ናብ መን ተጻሒፉ ንዝብል ሕቶ ክንምልስ ከለና ከዓኒ እንታይ እዮም ዝርእዩ? ናይ ምሁራት መጽሓፍ ቅዱስ ክርእዩ ከለዉ እቲ ቅዲ ጽሕፈት የስተውዕሉ ማለት እዩ። ከመይ ዝበለ ቅዲ ተጠቂሙ ኣሎ ማርቆስ? ናብ ሰብ ሮሜ፣ ኣብ ሮሜ ዝነበረት ማሕበር ከም ዝተጻሕፈ እዩ ዘመልክት ማለት እዩ። እዚ ኸዓ ብምንታይ? ብዛዕባ ልምዲ ኣይሁድ ይገልጽ እዩ ማርቆስ ተዛሪብናዮ። ሕጂ ትነግሮ ወይ ከዓ ባህሊ ናይ ሓደ ሓበሻ ሲ፣ ኣነ ሳሚ ሓበሻ ተደኣ ኮይኑስ ባህሊ ኣይነግሮን እየ ማለት። ሕጂ ምስ ትርጉሙ ከምዚ ዝብል ባህሊ ኣሎ ኣብ ኣይሁድ ዝብል ትርጉም ይጥቀም ማለት። ኣብ ምዕራፍ 7 ካብ ፍቕዲ 2 ክሳብ 4፣ ካብ ካልእ ኣብ ምዕራፍ 15፣ ኣብ ገለገለ እውን ቋንቋ ኣራማይክ፣ ኣራማይክ ኣብ እንግሊሽ እንታይ ዝበሃል? ኣብ ትግርኛ እንታይ? ኣራማይስጥ ይጥቀም እዩ። ንዕኡ ከዓ ይተርጉሞ ማለት እዩ። ንኣብነት ቦኣርኔጎስ ኢሉ ደቂ ነጎዳ ኢሉ ተርጊሞ ማለት እዩ። ካልእ ጎይታና የሱስ ክርስቶስ ምስ ኣተወ ነታ ምስ ተንስኣ ኣብ 5:41 ሲ ጣሊታ ቁሚ ምስ በላ፣ እዚ ከዓ ኢሉ ሽዑ ኣቲ ጓል ተንስኢ። ካልእ ኣብ 7:11 ቁርባን ዝብል ማለት መባእ እዩ። ከምዚ ኢሉ እናተርጎመ ክነግሮም ከሎ ኣብ መልእኽቱ ንርኢ ማለት። ሕጂ ካብ እንደገና እቲ ብዛዕባ መስዋእትን ብዛዕባ መከራን ከዓ ይጽሕፍ እዩ። ስለዚ ኣብ ሮሜ ኣብ ዝነበረት ማሕበር ከዓ ከምዚ ዓይነት ሽግር ነይሩ። ብፍላይ ኔሮ ኣብ ከባቢ 64 ንሮማ ባዕሉ ኣቃጺሉ ንክርስትያናት ምስ ጠቀኖም ማለት እዩ። ዝረኸቦ ዝነበሩ መከራ ከም ስለ ዝኾነ ሕጂ በዛ ኣተኣሳሲሮም ልክዕ ናብ ሰብ ሮሜ ናብቶም ኣመንቲ ኣብኡ ዝነበሩ ከም ተጻሕፈ የመልክት ማለት እዩ። ቀጺልና እንታይ ክንርኢ? ወንጌል ማርቆስ ዘተኩረሉ ነጥብታት፣ ገለ ገለ ነጥብታት ኣሎ ማለት እዩ። ሓደ ኣብ መስቀል ኣተኪሩ ይዛረብ እዩ። ካልኣይ ኣብ ወዲ መዝሙርነት ኣተኪሩ ይዛረብ እዩ። ሳልሳይ ኣብ ትምህርቲ ክርስቶስ፣ ካልኣይ ኣብቲ ጎይታ ዝገበሮ ግብርታት ከዓ፣ ካልእ ኣብ ብሓምሻይ ደረጃ ወዲ ኣምላኽነት ጎይታና የሱስ ክርስቶስ ከዓ ጸቒጡ ይምህር እዩ ማለት እዩ። ስለዚ በታ ቀዳመይቲ ክንጅምር፣ መስቀል፣ ብዛዕባ መስቀል ጎይታና የሱስ ክርስቶስ ብዙሕ ግዜ ይነግሮም ነይሩ፣ ብሰባት ክተሓዝ ከም ዘለዎ፣ ጸሓፍትን ሊቀ ካህናትን ኣሕሊፎም ክህብዎ ምዃኖም፣ ንህዛብ ክግረፍ ምዃኑ፣ ክስቀል ምዃኑ ብዙሕ ግዜ ክነግሮም ከሎ ንርኢ ኢና ማለት እዩ። ሕጂ እቲ ክሓልፎ ዘለዎ ፈተና ልክዕ ይትርጉመሎም፣ ይነግሮም ነይሩ። ኣብ 12:12 ነዚ ምስላ እዚ ብዛዕባኦም ከም ዝበሎ ፈሊጦም ነበሩ እሞ ክሕዝዎ ደለዩ ይብለና። ግን ከም ዘይሓዝዎ ከዓ ግዜኡ ስለ ዘይበጽሐ ነቲ ህዝቢ ፈሪሆም ግና ሓዲጎሞ ከዱ ይብለና። ኣብ 14 ቁጽሪ 1 እውን ድሕሪ ክልተ መዓልቲ ፋስጋ ኢሎም ሽዑ ክነግሮም ከሎ በዓል ፋስጋን በዓል ቅጫን ነበረ እዩ። ሊቃውንቲ ካህናትን ጸሓፍትን ብተንኮል ሒዞም ክቐትልዎ ደለዩ፣ ግናኸ ኣብ ህዝቢ ጋሮ ምእንቲ ከይለዓል በዓል ደኣ ይኹን በሉ ኢልና ማለት እዩ። ካልእ ኣብ 8:31 ኣብዚኣ እንታይ ኢሎም? ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃነ ካህናትን ጸሓፍትን ክነዓቕን ክቕተልን ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ ይብለና ማለት እዩ። ብዛዕባ ስቕለቱ፣ ብዛዕባ እቲ ክረኸቦ ዘለዎ፣ ብፍላይ ኣብዚ ዝርዝር ክንኣቱ ከለና ክንርኢ ኢና። ኣብ ገለ ገለ ቨርዥን ከምዚ ኣውትላይን ከውፅኦ ከለዉ፣ ብፍላይ ኣብ ሪካቨሪ ቨርዥን ሲ ሰለስተ ግዜ ከም ዝመሃሮም ይነግር ማለት። ሰለስተ ግዜ ሲ ሕጂ ጎይታስ ምድግጋም ይፈቱ ዶ ይኸውን ትብል ማለት እዩ። ምክንያቱ ሲ ምድግጋም ይደጋግመሎም ነይሩ እዩ ማለት። ሰለስተ ግዜ እንድሕር ይነግሮም ነይሩ ክስቀል ምዃኑ፣ ግን ኣየስተውዕሉን ከዓ ነይሮም ማለት እዩ። ብዙሕ ግዜ ሲ ተሰዊራቶም ከዓ፣ እዛ ነገር እዚኣ ተሰዊራቶም ነበረት ይብለና እዩ ማለት እዩ። እዚ ብዛዕባ ሞቱን ትንሳኤኡን ክነግሮም ከሎ ኣብዚ ንርኢ ማለት እዩ። ኣብ ፍቕዲ 9:31 እውን ብተመሳሳሊ ብዛዕባ ስቕለት ክተሓዝ ምዃኑ ይምህሮም ነይሩ ማለት እዩ። ካልእ ኣብ ወዲ መዝሙርነት 8:34 ብቐጥታ ክንብል ኢና። ካብ ምዕራፍ 8:34። ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም፣ ብዝኾነ ይኹን ደድሕረይ ክስዕበኒ ዝደሊ እንተሎ፣ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ። እቲ ንህይወቱ ምእንቲ ወንጌል ዘጥፍኣ ግና ከድሕና እዩ። ንሰብ ብዘላ ዓለም ረቢሑ ነብሱ እንተ ኣጥፍአ እንታይ ይጠቕሞ? ሰብከ በጃ ነብሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ፣ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ ኢሉ ክምህሮም ከሎ ንርኢ ማለት እዩ። ሕጂ ካበይ ተበጊሱ እዩ እዚ ዝብሎም ዘሎ? ምክንያቱ ኣቐዲሙ እንታይ ኢልዎም ነይሩ? ንስኻትኩም ሲ መን ትብሉኒ ኢሉ እናሓተቶም መጺኡ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ ጴጥሮስ። ሃዋርያ ጴጥሮስ ማለት ኣብዚኣ ሲ ክርስቶስ ወዲ ህያው ኣምላኽ ኢኻ ኢልዎ። ደሓር ከኣ ኣብዚኣ ቅጽል ኣቢሉ ሽዑ እንታይ ኢሉ? ንወዲ ሰብ ብዙሕ መከራ ክጸግብ፣ ብዓበይቲ ህዝብን ብሊቃነ ካህናትን ጸሓፍትን ክነዓቕን ክቕተልን፣ ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ ኢሉ ማለት እዩ። ነዚ ነገር እዚ ኣግሂዱ ተዛረቦ ኢሉ። ጴጥሮስ ከኣ ፍልይ ኣቢሉ ክገንሖም ጀመረ ኢልና ማለት እዩ። ኖ፣ ጎይታ ኣይብዛሕኻ በላስ፣ ንምንታይ ከምስል ኢሉ ክገንሖም ጀመረ። ደሓር ጎይታ ኸኣ እንታይ ኢልዎ? ናብ ደቀ መዛሙርቲ ግልጽ ኢሉ ንጴጥሮስ፣ ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ፣ ካባይ ርሓቕ ኢሉ ገንሖ ይብለና ማለት እዩ። ሕጂ እሱ መንገዲ መስቀል፣ እሱ ጥራይ ብመስቀል ክሓልፍ ዘይኮነ ጎይታ ባዕሉ እዚ ንሕና እውን መንገዲ መስቀል ክንሓልፍ ከም ምዃንና ይምህር ኣሎ ብዚ ማለት እዩ። ምክንያቱ ህይወት ይቕበጽ ማለት ሲ ናቱ ትፈትዎ ነገር ምቕባጽ ማለት እዩ። ከምዚ ንስጋ ባህ ዝብሎ ነገር ምቕባጽ ማለት እዩ። እቲ መስቀል ዝብሎ ዘሎ ኣብዚ ሲ ኣነ ኣይኮነን ካብዛ መስቀል እዚኣ ከምልጥ ሲ ንስኻትኩም እውን ብኣ ክትስዕቡ ኢኹም ክብል ከሎ ንሪኦ ማለት እዩ። ካልእ ኣብ 9:1 ብተመሳሳሊ ካልእ ኣብ ምዕራፍ 9 ካብ 35 ከዓ ከምዚ ኢሉ ነይሮም። ካብ 35 ምዕራፍ 9ስ ምስ ተቐመጠ ድማ ነቶም 12 ጸዊዑ፣ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹን በሎም እዩ። ቆልዓ ወሲዱ ድማ ኣብ ማእከሎም ደው ኣበሎ። ሓቒፍዎ ኸኣ፣ ከምዚኣቶም ዝበሉ ንኣሽቱ ንሓደ ብስመይ ዝቕበል ንኣይ እዩ ዝቕበል። እቲ ንኣይ ዝቕበል ከኣ ነቲ ዝለኣኸኒ እዩ ዝቕበል እዩ እምበር ንኣይ ኣይኮነን ዝቕበል በሎም እዩ። ሕጂ እንታይ ዝብሎም ዘሎ? ምኽንያቱ ሲ ሓሳብ እዩ ኣትዮም ውሽጡ። መን እዩ ዝዓቢ ዝብል ሓሳብ ኣትዮም ማለት እዩ። ኣብታ መንግስቲ ኣምላኽ መን እዩ ዝበልጽ ዝብል ሓሳብ ኣትዮም። ካብኡ ወፂኦም ብገሊላ ሓለፉ ኢሉ ኣብ ፍቕዲ 30 ሲ ሓደ እኳ ክፈልጥ ኣይፈተወን እዩ። ደቀ መዛሙርቲ ኸዓ ይምህሮም ነበረ እሞ፣ ወዲ ሰብ ኣብ ኢድ ሰብ ክወሃብ ክቐትልዎ ድማ እዮም። ምስ ተቐትለ ኸዓ ድሕሪ ሰለስተ መዓልቲ ክትንስእ እዩ በሎም። ንሳቶም ግና ነዚ ነገር እዚ ኣየስተውዓልዎን፣ ከይሓትዎ ድማ ፈርሁ እዩ። ስለዚ ኣብ ቅፍርናሆም ምስ በጽሑ፣ ናብ ቤት ምስ ኣተወ፣ ኣብ መገዲ ትዛረቡ ዝነበርኩም እንታይ እዩ ኢሉ ሓተቶም ኢሉና ማለት። ምኽንያቱ ሓፊሮም። ሕጂ ክፉእ ሓሳብሲ የሕፍረካ እዩ። ክትዛረበሉስ ኣይትኽእልን ኢኻ ማለት እዩ። መን ይበልጽ ካባይ ተወዳድር ጸኒሕካስ ክትዛረብ ኣይትኽእልን ኢኻ ማለት። ሕጂ እንታይ እዩ? ትዛረቡ ዝነበርኩምስ እንታይ እዩ ኢሉ ሓቶም። ንሳቶም ግን ፈሪሖም እንታይ? ምኽንያቱ እንታይ ኢሉ ክነግርዎስ ኣይክእሉን እዮም ማለት እዩ። መን ኮን ይበልጽ ይበሃሉ ነበሩ እሞ ኣጽቀጡ ኢለና ማለት እዩ። ሽዑ ጎይታ እንታይ ኢሎም? እታ መንገዲ መስቀል ክነግሮም ከሎ፣ እቲ ዓቢ ካባኻትኩም ዓቢ ክኸውን ዝደሊ ትሕቲ ኩሉ ግዙእ ኩሉ ይኹን እንዳበለ እታ መንገዲ መስቀል ከዓ ክምህሮም ከሎ ኣብዚ ወንጌል ማርቆስ ንርኢ ማለት እዩ። ብተመሳሳሊ ኣብ ምዕራፍ 10 እውን ደቂ ነጎዳት ያዕቆብን ዮሃንስን ልክዕ ኣብታ መንግስቲ ፍሉይ ቦታ ደልዮም ክሓቱ ከለዉ፣ እቶም ካልኦት ሰሚዖም ክናደዱ ከለዉ ወይ ከዓ ክሓርቁ ከለዉ፣ ሽዑ ጎይታ ከዓ ክእርሞም ከሎ ከዓ ኣብኡ ከዓ ንርኢ ማለት እዩ። መንገዲ መስቀል ከምኡ ኣይኮነን። እቲ ኣብ መንግስቲ ኣምላኽ ሲ እቲ ለጠቕ ዝብል ደኣ ዝዓቢ እምበር፣ እቲ ልዕሊ ኩሉ ኮይኑ ዝረአ ኣይኮነን ኢሉ ክምህሮም ከሎ ንርኢ ማለት እዩ። ብሳልሳይ ዝጠቕለሉ ጉዳይ ትምህርቲ ክርስቶስ እዩ ማለት እዩ። ከምታ ቅድሚ ዝበልኩ 39 ግዜ ብዛዕባ ትምህርቲ ጠቒሱ ኣሎ ማለት እዩ። ኣብ 6:34፣ ዋላ ካብ ፍቕዲ 1 ጀሚርና ተዳሪና ኢና። ይምህሮም ነበረ ብብዝሒ ንረክብ ማለት እዩ። ኣብ 26 ፍቕዲ 1 እንታይ ኢሉ? 21፣ ኣብ ቅፍርናሆም ኣተዉ፣ ብኡብኡ ኸዓ ሰንበት ናብ ቤት ጸሎት ኣትዩ መሃረ ኢሉ። ከምቶም ጸሓፍቲ ዘይኮነ ስልጣን ከም ዘለዎ ይምህሮም ነበረ እሞ በቲ ምህርኡ ተገረሙ እንዳበለ ክዛረብ ከሎ ንርኢ። ኣብ 6:34፣ ኣብ 8:31 ልክዕ ከምኡ ገይሩ ይምህሮም። ሕጂ ጎይታ መብዛሕትኡ ግዜ ዘሕልፎ ዝነበረስ ንዓቶም ንምምሃር እዩ ዘሕልፎ ነይሩ ማለት እዩ። እቲ ትእምርትን ተኣምራትን ንእግሪ መንገዲ እዩ ዝገብሮ ዝነበረ እምበር፣ ዋላ እናደለይዎ ምስ መፁ ሲ፣ ምክንያቱ ስኢኖሞ፣ እሱ ክፅሊ ሓዲሩ ምስ መፀስ፣ ሓደ ግዜ እንታይ ኢልዎም? ህዝቢ ይደልየካ ኣሎ ኢሎሞ። ኖ፣ ነዚ እየ መፅእ ዘለኹም፣ ኣብ ካልእ ክስብኽ ይግባኣኒ። ነዚ እየ መፅእ ዘሎ። እቲ መፅኡ ዘሎ ሲ፣ ንዕኡ እዩ ቀንዲ ተልእኾ ነይሩ ማለት እዩ። ንግፉዓት ምውፃእ ሓራ ክሰብኽ ኢሉ ማለት እዩ። ስለዚ ቀንዲ ዘሕልፎ ዝነበረ ግዜ ኣብ ትምህርቲ ማለት እዩ። ምክንያቱ ብዘይ ትምህርቲ ሲ፣ ኣገዳስነት ናይ ትምህርቲ ከመይ ገይረ ክረዳእኩም እዩ ማለት ይጨንቀን ማለት ሲ፣ እንድሕር ዋላ ነቶም ሰብ ኤማሁስ ሲ ኩሉ ነገር ተሰዊሮም ነይሩ። ንሕናስ ነቲ እስራኤል ነቲ በቃ ንዕኡ ንጽበ ነይርና፣ ተስፋ ጌርና ዝነበርናስ ንሱ እዩ ኢሎም እናተጨነቑ ክኸዱ ከለዉ ሲ፣ እንታይ እዮም ስለ ምግላጽ ዘይብሎም፣ ስለ ዘይፈለጡስ፣ ምሂሮም እዩ ብዙሕ ግዜ ግን ኣይተቐልዓሎምን ነይሩ ማለት እዩ። ምኽንያቱ ትምህርቲ እንታይ እዩ? ምትርጓም ኣለዎ፣ ምቕናዕ ከኣ ኣለዎ ማለት እዩ። እንተዛ ዘይተገሊጸልካስ ክትፈልጥ ኣይትኽእልን ኢኻ ማለት እዩ። ዋላ እቲ ስሉብ ኢትዮጵያዊ ንሪኦ ኢና ማለት እዩ። እንዳንበበ ከሎ ትንቢት ኢሳያስን ንዕኡ ሕቱም እዩ ነይሩ፣ ኣየስተውዕለን ነይሩ ማለት እዩ። ሽዑ ፊልጶስ ከኣ፣ "እዚ ተንብቦስ ተስተውዕሎ ዘለኻ?" ኢሉ ማለት እዩ። "ሓደ ከይመሃረኒ ከመይ ገይረ ከስተውዕሎ?" ኢሎ ማለት እዩ። "ንዓባ በጃኻ።" ሽዑ ካብኣ ጀሚሩ ኩሉ ትንቢት ኢሳያስ ካብታ ዘንብባ ዝነበረ ጀሚሩ ብዛዕባ እቲ መሲሕ ከም ዝገለጸሉ፣ ሽዑ ምስ ተገልጸሉ፣ እቲ ቃል ኣብ ልቡ ኣትዩ፣ ኣእምሮኡ በሪሁ፣ ምስትውዓሉ ተኸፊቱ፣ ድሕሪኡ ኸኣ፣ "እሞ ማይ ንህለ፣ ጥምቕ ደኣ እንታይ ይኽልክለኒ?" ክብል ከሎ ንሪኦ ማለት እዩ። ሕጂ ዋላ ጎይታ ክመጽእ ከሎ ሲ ነቲ ግፉዕ ማለት ሲ ዝተጸቕጠ ማለት እዩ። ብፍላይ ኣብቲ መንፈስ እግዚኣብሔር ኣብ ቀቢኒ እሞ ንእሱራት ሓራ ምውጻእ፣ ንግፉዓት ከኣ ሓርነት ክእውጅ ለኣኸኒ ክብል ከሎ ሲ፣ ግፉዕ ማለት ከምዚ ጽቑጥ ማለት እዩ። ዋላ ዮሃንስ ክመጽእ ከሎ ሲ፣ ኣብ በረኻ ዝእውጅ ድምፂ ኣዋጅ ነጋሪ ኢሉ፣ ስንጭሮ ዘበለ ልዕል ይበል፣ ኩርባን እምባን ከኣ ለጠቕ ይበል። ሕጂ ስንጭሮ ማለት ዝተጸቕጠ ሰብ ማለት፣ ልዕል ዝብል ዝተጸቕጠ ሰብ ሲ ምስ ተማሃረ እዩ ማለት እዩ። ከምዚ እቲ ኣምላኽ ዝገበረሉ ወይ ከኣ ኣምላኽ ዝሓስቦ ምስ ፈለጠ እዩ ሰብ ክኸውን ዝኽእል ማለት እዩ። ስለዚ ጎይታ እንታይ ይብለና? ይምህሮም ነበረ። ብብዝሒ ብፍላይ ማርቆስ ንረኽቦ፣ ይምህሮም ድማ ነበረ። ከምኡ እንዳበለ ይምህሮም ነበረ። ክምህሮም ከኣ ጀመረ ዝብል ብብዝሒ ንረክብ ማለት እዩ። ቃል ከኣ ይነግሮም ነበረ። ብፍላይ ኣብ ምዕራፍ 4 ከኣ ቃል ድማ ይነግሮም ነበረ። እቶም ህዝቢ ክሳዕ ወገፋ ምእካል ክሳዕ ዝስእኖም ተኣኪቡ ነበሩ እሞ ቃል ድማ ይነግሮም ነበረ ኢሉ። ሕጂ እቲ ቃል እንታይ እዩ ዝገብር? ሓርነት እዩ ዘምጽእ ማለት እዩ። እቲ ቃል ኣምላኽ ምስ ወጸ ኣብ ሰብ ምፍታሕ እዩ ዘምጽእ ማለት እዩ። ኣብ ህንዲ እንታይ ይገብሩ ኢሎሞም ሲ፣ ሓርማዝ ብንእሽታ እንዳኣሰሩ የዕብይዋ እሞ፣ ሕጂ ኦረዲ ኣይትኸይድን እያ፣ ብሰንሰለት ተኣሲራ እያ። ምስ ዓበየት ወላ ንምንታይ ፈትሊ ጌርካ ኣሲርካያ ኣይትኸይድን እያ። ምኽንያቱ ሓንሳብ ኣብ ጥሙራ እንተኾይና ተኣሲራ እስርቲ እያ። ሕጂ እዚ ኩሉ ዘመናት ከኣ ከምኡ እዮም ነይሮም ማለት ደቂ እስራኤል። ወላ ኩሉ ሰብ ኣብዚ ሕጂ ዘመን እውን ቃል ኣምላኽ ዘይፈልጥ ሰብ ከምኡ እዩ፣ እሱር እዩ ማለት እዩ። እቲ ቃል እግዚኣብሔር ምስ ተኣወጀሉ ግን፣ ሓርነት ምስ ተኣወጀሉ ግን፣ ትምህርቲ ስለ ዝረክብ እንታይ ይኸውን? ይትንስእ ማለት እዩ። ሓፍ ይብል ማለት እዩ። ሕጂ ንእግረ መንገድና ቀንዲ ዝቐጠላ እዚኣ እያ ማለት እዩ። እቲ ኣብ ትምህርቲ ክንጸቅጥ ኣለና ማለት እዩ። ትምህርቲ ኣምላኽ ካልእ ትምህርቲ ማለት ኣይኮነን፣ ግን ኣብቲ እግዚኣብሔር ዝብሎ ክንጸቅጥ ክንሰምዕ ክንደሊ ኣለና ማለት እዩ። ከምቲ ንቓልካ ኣብ መዝሙር 119:130ሲ ዳዊት ከምኡ ኢሉ ማለት እዩ። ሓለፋ ወርቅን ብሩርን ንቓልካ ይጽበዮ ኣለኹ ኢሉ ማለት። ሕጂ ምኽንያቱ ቃል እግዚኣብሔር እዩ ሓራ ዘውፅእ ማለት እዩ። ኩሉ ነገር ሲ ይርከብ፣ ቃል እግዚኣብሔር ተደየለ ግን ወላ ሓጎስ ይጠፍእ ካብ ህይወትካ፣ ኩሉ ነገር ይጠፍእ ማለት እዩ። ሓጎስ ንባዕሉ ካብ ቃል እግዚኣብሔር ዝመፅእ። ኣብ ኢሳያስ እንታይ ሓጎሶም ኣብ እግዚኣብሔር ክዕዝዎ እዮም ኢሉ ኢሳያስ 40 ክንደይ። ምኽንያቱ ኣብ እግዚኣብሔር ትሕጎስ ሲ ቃሉ ምስ ረኸብካ ኢኻ መጀመርታ ማለት እዩ። ምስ ተማሃርካ ምስ ፈለጥካ ቃል እግዚኣብሔር ኣብ ህይወትካ ምስ ኣተወ ኣብ ልብኻ ምስ ኣተወ ዳሉ እምበር ገና ከይኣተወ ከሎ ኣብ ልብኻ ወላ ሓንቲ ክትገብር ኣይትኽእልን እያ ማለት እዩ። ስለዚ ኣገዳስነቱ ስለ ዝፈልጠ ጎይታ ኸ እንታይ ይምህሮም ነበር ክብለና ከሎ ንሪኦ ማለት እዩ። ካልእ ኣብ ምዕራፍ ራብዓይ ነጥቢ ጎይታ ዝገብሮ ዝነበረ ተኣምራት ንርኢ ማለት እዩ። ኣብ ማርቆስ ብብዝሒ እንታይ ብኡ ብኡ እንዳበለ ብኡ ብኡ እንዳበለ ዝጥቀሰሉ ዝፍለጠሉ ማርቆስ ከምዚ ኢሚዲየትሊ ወይ ከዓ ብኡ ንብኡ ብኡ ንብኡ ድማ ወገፈ ምእካል ክሳዕ ስኖም ተኣከቡ ብኡ ንብኡ ድማ እንዳበለ ይጠቅስ ማለት ሕጂ። ድሓር ብዙሕ ተኣምራት ኣሎ ዋላ ኣብ ማርቆስ ማለት እዩ። ብፍላይ ሓደ ግዜ እንታይ ኢሎም ንሱ ንኹሉ ጽቡቕ ገበሮ ኢሎሞ ማለት እዩ። ጸማማት ከም ዝሰምዑ፣ ዕዉራት ከም ዝርእዩ ገበሮም ኢሎም ሲ ኣዝዮም ንኣምላኽ ድማ ክብሪ ሃብዎ ይብለና ሽዑ ማለት እዩ። ሕጂ ተኣምራቱ ከዓ ኣይገደፈን ማለት እዩ። ካልእ ሓሙሻይ ነጥቢ ወዲ ኣምላኽነት የሱስ ክርስቶስ ከዓ ልክዕ እቲ ትገብሮ ዝነበረ ተኣምራት ሲ ወዲ ኣምላኽነት ከዓ ይመስክር እዩ ማለት እዩ። ዋላ ብመጀመርታ እውን እንታይ ኢሉ ክጅምር ከሎ ካብ ፍቕዲ 1 እውን ምዕራፍ 1 ፍቕዲ 1 እውን መጀመርታ ወንጌል ናይ ጎይታና የሱስ ክርስቶስ ወዲ ኣምላኽ ኢሉ እዩ ዝጅምር ማለት እዩ። 1:11 እውን ኣብ ሰማይ ከዓ ብኣኻ ዝስምር ክፍቲ ወደይ ንስኻ ኢኻ ዝብል ድምፂ ወፀ ኢሉ ከዓ ወዲ ኣምላኽነት ጎይታና የሱስ ክርስቶስ እውን ይጠቅስ እዩ ማለት እዩ። ካብ ብርኹሳት መናፍስ እውን ኣብ 3:11 እንታይ ንስኻ ወዲ ኣምላኽ ኢኻ ኢሎም ከዓ ኣብ ቅድሚ ተደፍኡ ይብለና እዩ ማለት እዩ። እቶም ኣጋንንቲ ንባዕሎም ወዲ ኣምላኽ ኢሎም ከም ዝመስከሩ እውን ይገልጽ እዩ ማለት እዩ። ሕጂ ኣብ ትሕዝቶ ኣድቂቕና ክንኣትዎ ወይ ከዓ ክንሪኦ ከለና ሽዑ ወንጌል ማርቆስ ከምዚ ብኣውትላይን መሰረት ክንሪኦ ተደኣ ኮይና ምዕራፍ ብምዕራፍ ከምዚ ነጽንዖ ዘለና ሲ እንድሕር ጌርና ርኢናዮ ማለት ብዙሕ ነጥብታት ኣሎ። ንምንታይ እዚ ዘድልየና ኣንብብ ውዒልና ሓደ ሓደ ግዜ ዋላ ኣብ ናይ ትምህርቲ ማለት ከንብብ ከለኹ ሲ ሓደ ሓደ ግዜ ፔጅ ሙሉእ ኣንቢበስ መሊሰ ኢለ እንታይ ደኣ ሒዘ ገለ ተይለስ ኣይሓዝኩን ዋላ ሓንቲ። ተመሊሰ ከንብቦ ኣለኒ ማለት ሓደ ሓደ ግዜ ዋላ ኣርባዕተ ግዜ እውን የንብቦ ማለት እዩ። ምምላስ እየ ዘይፈቱ እምበር ከንብባ ከለኹ ሰለስተ ኣርባዕተ ግዜ ናይ ግድን እየ ዘንብባ። ብድሕሪኡ ግን ደጊመ ከንብባ ኣይደልን። ዋላ ክጽሕፍ ከለኹ ከምኡ እየ ግዜ ወሲደ ይጽሕፎ፣ ብድሕሪኡ ግን ኣይደግሞን እየ ማለት። ሕጂ እንታይ ትኸውን ኢኻ? ከይሓዝካ ስቕ ኢልካ ኣንቢብካ ክትከይድ ትኽእል ኢኻ ማለት እዩ። ኮንክሉዥን መደምደምታ ናይቲ ተንብቦ ዘለኻ ከየብጻሕካስ ክትከይድ ትኽእል ኢኻ ማለት እዩ። ሕጂ እንተ ደኣ ሓደ ብሓደ ትሪኦ ኮንካ ግን ኣብዛ ምዕራፍ እዚኣስ እንታይ ኣንቢበ? ኣብዛ ምዕራፍ እዚኣስ መን እዩ ተጠቒሱ ዘሎ? ንኣብነት መጽሓፍ ቅዱስ ከመይ ዝበሉ ሰባት ተጠቒሶም ኣለዉ? ኣብ ምዕራፍ 1 ንኣብነት ጎይታ ድዩ ተጠቒሱ ዘሎ? ኣቦ ድዩ ተጠቒሱ ዘሎ? መንፈስ ቅዱስ ድዩ ተጠቒሱ ዘሎ? ኢልካ ክትሓትት ደኣ ኮንካስ ሃዋርያት ድዮም? ክንደይ ሃዋርያት? 12 ድዮም? ኢልካ ክትሓትት ከለኻስ እንድሕር ከም ሕቶ መልክዕ እንዳገበርካ ተዘይርኢኻዮ ኣንቢብካዮ ዋላ ብምሉኡስ ዋላ ሓንቲ ትሕዝኒ ኢኻ ማለት እዩ። ኣብ መወዳእታ ምልስ ኢልካ እንታይ ኣንቢበ ሕጂ ተይልካስ ዋላ ሓንቲ ከይሓዝካ ትኸይድ ማለት እዩ። ኣብ ልብኻ ዝተርፍ ነገር ኣይትረክብን ኢኻ ማለት እዩ። ሕጂ ከም ስለ ዝኾነ ኣናባ መጽሓፍ ቅዱስ ኣለዎ ማለት ከምቲ ተገዲስና ዋላ ብናይ ትምህርቲ ጉዳይ ነንብቦ መጽሓፍ ቅዱስ ከኣ እንታይ ኣለዎ ማለት ከምዚ ስርዓት ኣለዎ ማለት ግዳሴ ይደሊ ማለት እዩ። ሕዚ ንኣብነት ምዕራፍ 1 ክርኢ ተኮይናስ ካብ ወንጌል ማርቆስ መጀመርታ ካብ ፍቕዲ 1 ክሳብ 8ስ ብዛዕባ እንታይ እያ ትዛረብ? ብዛዕባ እቲ ጸራጊ መንገዲ ዮሃንስ እያ ትዛረብ ማለት እዩ። ካብኣ ኸዓ ካብ ፍቕዲ 9 ድማ እንታይ ይዛረብ? ጥምቀት ጎይታና የሱስ ክርስቶስ ከም ዝተጠመቐ ትገልጽ ማለት እዩ። ደሓር ከዓ ፈተና ካብ 10 ክሳብ 13 ከዓኒ እቲ ፈተና ናይ ጎይታና የሱስ ክርስቶስ ከዓ ኣብኡ የረዳእና ማለት እዩ። ከምዚ እናበልና ሕጂ ሓደ ሓደ እንተ ደኣ እናሰበርና እናሰበርና እናኸፈልና ተዛሪብና። ነዊሕ ክንከይድ ንኽእልና ግን እተን ቀንዲ ቀንዲ ክንርኢ ማለት እዩ። ቀዳማይ ምጅማር ኣገልግሎት፣ ካልኣይ ኣገልግሎት መድሓኒናን ጎይታና የሱስ ክርስቶስ ኣብ ገሊላ ዝገበሮ ኣገልግሎት፣ መብዛሕትኡ ኣብ ናይ ገሊላ እዩ ጠቒሱ ዘሎ፣ ብፍላይ ማርቆስ ማለት እዩ። ሳልሳይ ምእታው ናብ የሩሳሌም፣ እቲ ብዓወት ምእታው ዝብል ነጥቢ ኣሎ። ካልኣይ ሞትን ትንሳኤኡን፣ ሳልሳይቲ ዕርገት ኣብ ምዕራፍ 16፣ ኣብ መወዳእታ ድማ ድሕሪ ትንሳኤኡ ዝኸውን ንርኢ ማለት እዩ። ስለዚ እታ ቀዳመይቲ ወረዳ ጠቒሳ ጸኒሐ፣ ናብታ ካልኣይቲ ክሰግር እየ ማለት እዩ። ኣገልግሎት ጎይታ ኣብ ገሊላ ካብ ምዕራፍ 1 ካብ ፍቕዲ 14 ክሳብ ምዕራፍ 6 29 ናይ ጎይታና የሱስ ክርስቶስ ኣገልግሎት ኣብ ገሊላ ማለት እዩ። ቀዳማይ እምበር ኣብ ገሊላ በዚአን ጥራይ ኣይተሓጽረን። ስለዚ ሄ ኢልና ማለት እዩ ትሕዝቶ ወንጌል። ትሕዝቶ ወንጌል ሲ ምእዋጅ ወንጌል ንኣብነት ኢሉ ማለት ምእዋጅ ወንጌል ካብ ምዕራፍ 1 ካብ ፍቕዲ 14 ክሳብ 45 ናይ ጎይታስ እንታይ ኢሉ ምእዋጅ ንሸከም ካብ 15። ድሕሪ ማእሰርቲ ዮሃንስ ከኣ የሱስ ናብ ገሊላ መጸ። እቲ ዘመን ተፈጸመ፣ መንግስቲ ኣምላኽ ከኣ ቀረበት። ተነስሑ፣ ወንጌል እውን እመኑ እናበለ ወንጌል ኣምላኽ ሰበኸ ኢልና ማለት እዩ። ስለዚ ወንጌል እዚ ብኻልእ ኣዘራርባ እንታይ የጠቓልልና ኣሎ? እዚ ምእዋጅ ትምህርቲ ሓቂ፣ ምውጻእ ኣጋንንቲ፣ ሕሙም ምሕዋይ፣ ምንጻህ እቲ ለምጻም ኢሉ ኣብ እታ ቀዳመይቲ ክፋል። ምእዋጅ ወንጌል ካብ ቁጽሪ 1 ካብ 14 ክሳብ 45፣ ትምህርቲ ሓቂ ካብ ምዕራፍ 2፣ ኖ፣ ካብ ፍቕዲ 21 ክሳብ ፍቕዲ 22፣ ምውጻእ ኣጋንንቲ ካብ 23 ክሳብ 28 ንርኢ፣ ሕሙማት ምሕዋይ ካብ 29 ክሳብ 39፣ ምንጻህ እቲ ለምጻም ካብ 40 ክሳብ 45፣ ምዕራፍ 1 በዚ ትውዳእ ማለት። ኣብ ምዕራፍ 1 ሕጂ እዘን ትሕዝቶ እዚአን ክንርኢ ንኽእል ማለት እዩ። ስለዚ ምዕራፍ 1 እንታይ እንታይ ኣለዋ? ሓደ ምጅማር ኣገልግሎት ናይ ወንጌል ዮሃንስ ጥምቀት ብጸራጊ መንገዲ፣ ጥምቀት ናይ ጎይታና የሱስ ክርስቶስ፣ ፈተና ኸኣ መንፈስ ቅዱስ ናብ በረኻ ከም ዘውፅኦ ብዲያብሎስ ከኣ ከም ተፈተነ ከኣ ይነግረና ማለት እዩ። እንደገና ብኻልኣይ ደረጃ ኸኣ እቲ ኣገልግሎት ኣብ ገሊላ ኸኣ ኢና። ድሓር ምዕራፍ 2 ተደኣ ኬድና ከኣኒ ካብ ምዕራፍ 2 ፍቕዲ 1 ክሳብ ምዕራፍ 3 ፍቕዲ 6 ካልኣይ ደረጃ ኣብ ገሊላ ዝገብሮ ኣገልግሎት። ቀዳማይ ሓጢኣት ዝሓመመ ከም ዝሓደገ ወይ ከዓ ይቕረ ከም ዝበለ ኣብ ምዕራፍ 2 ካብ 1 ክሳብ 12 ከሕውዮ ከሎስ ክፍውሶ ከሎሲ ሓጢኣቱ ሓዲጉ ከም ዘሕወዮ ኣብኡ ንርኢ። ብካልኣይ ኣብ ምዕራፍ 2 ካብ ፍቕዲ 13 ክሳብ 17 ከኣኒ ምስቶም ሓጥኣን ዝበሃሉ ንምንታይ እዩ መምህርኩም ምስ ሓጥኣን ዝሓብር ኢሎም ምስኣቶም ሓቢሩ ከም ዝወዓለ ምስኣቶም ሓቢሩ ከም ዝተሓጎሰ ንርኢ። ካልእ ከይጾሙ ብዘይ ጾም ምስቶም ደቂ መዛሙርቲ ከም ዝወዓለ ምዕራፍ 2 ካብ 18 ክሳብ 22 ደቂ መዛሙርቲ ዮሃንስ ይጾሙ፣ ደቂ መዛሙርትኻ ግና ኣይጾሙን ኢሎም ክኽስዎም ከለዉ ንሳቶም ግን ዓርኪ ኣዕሩኽ መርዓዊ ምሳቶም ከሎ ከመይ ኢሎም ክጾሙ ይከኣሎ ኢሉ ምስኣቶም ከም ዝወዓለ ከኣ ኣብዚ ንርኢ ማለት እዩ። ካልእ ኣብ ምዕራፍ 2 ካብ 23 ክሳብ 28 ከኣኒ ልዕሊ እቲ ሃይማኖታዊ ስርዓት ንደቂ መዛሙርቱ እሱ ምሕላፍ፣ ምኽንያቱ ጠምዮም ሰዊት ምስ በልዑ ኸዓ ሽዑ ከይሰምዑ ንምንታይ እዮም ብሰንበት ምግባር ዘይግባእ ዝበሉ ኢሎም። እሱ ኸዓ ልክዕ ዳዊት ብሰንበት መዓልቲ ዝገበሮ ኣብቲ ቤት መቕደስ ኣየንበብኩምን ዲኹም ኢሉ ናብ ብሉይ ኪዳን ተመሊሱ ከርእዮም ከሎ ንርኢ ማለት እዩ። ካልእ ኣብ ምዕራፍ 3 ካብ 7 ክሳብ 12 ከኣኒ ካብቲ እኩብ ህዝቢ እናግለሰ፣ ምኽንያቱ ኣብ ምዕራፍ 3 እንታይ ንርኢ ኢና? ህዝቢ ይበዝሖም ነይሩ ማለት እዩ። ከምዚ እንታይ ኮይኑ ይስምዓካ? ምኽንያቱ ሕሙማት ከሕውዩ ምእንቲ ናብኡ መጺኦም ይወድቁ ነበሩ ይብለና ማለት እዩ። ስለዚ ካብቲ እኩብ ህዝቢ እልይ ክብል ከም ዝነበሮ ከኣ ኣብ ምዕራፍ 3 ካብ 7 ክሳብ 12 ይብለና። ካልእ ሃዋርያት ኣብ ምዕራፍ 3 ፍቕዲ 13 ክሳብ 19 ከኣ እቶም 12 ሃዋርያት ከም ዝሓረየ ንርኢ ኣብኡ። ብፍላይ ኣብ ፍቕዲ 20፣ 21 ከኣኒ ንበይንኹም ዕርፍ ክትብሉ ስምዑና ኢልዎምሲ፣ ግን እንታይ ኮይኖም? እቶም ህዝቢ ግን ካብኣቶም ክኸውሉ ኣይከኣሉን። ስለዚ እቲ ኣገልግሎቶም ሲ ልክዕ ብዘይ ዕረፍቲ ክኸውን ከሎ ከዓ ኣብዚ ከዓ ንሪኦ ማለት እዩ። ሕጂ ኣገልግሎት እንዳሃለወ ክዕርፉ ኣይከኣሉን ንሳቶም። ኣብዚ ከዓ ልክዕ እቲ ናቶም ጻዕሪ ዘርእየና ምዕራፍ 3 ካብ 20 ክሳብ 21 ማለት እዩ። ካልእ ብዛዕባ ምእሳር ሰይጣን ካብ 23 ክሳብ 28 ፍቕዲ። ካልእ ኣብ 31 ክሳብ 35 ከዓኒ እንታይ ኢሎሞ? ኣዲኡን ኣሕዋቱን ኣብ ደገ ኮይኖም ከም ዝመጽዎ ይደልዩኻ ኣለዉ ከም ዝበልዎ ንርኢ። ጎይታኻ እንታይ ክብል ከሎ ንርኢ ሽዑ? ኣቦይን ኣደይን ኣሕዋተይን ከ መን እዮም? ኣቦይን ኣደይን ኣሕዋተይን ሲ እቲ ኩሉ እቲ ፍቓድ ኣምላኽ ዝገብር ኢሉ ካብ 31 ክሳብ 35 ከምኡ ኩሉ እንከሎ ንርኢ ማለት እዩ። ምዕራፍ 4 ከዓ ሽዑ እንታይ ንርኢ? ምስላ ኣርባዕተ ምስላታት ኣለዋ። ምዕራፍ 4 ምስላ ዘራኢ፣ ምስላ መብራህቲ፣ ምስላ ዘርኢ፣ ምስላ ኣድሪ ማለት እዩ። እቲ ዘራኢ ክዘርኢ ኢሉ ዝወፈረ እዩ። ምስታ ዘርእን ዘራእን ከይተደናግረና፣ እታ ዘርኢ ትብል ዘላ እቲ በዓል ዘርኢ ምስ ዘርአ ሲ ብዛዕባ እቲ ፍረ እያ ትዛረብ ማለት እዩ። እታ ምስላ ዘራኢ ግን ኣብ መንገዲ ወዲቑ፣ ገሊኡ ኣዕዋፍ መፂአን በሊዐንኦ፣ ገሊኡ ኸዓ ኣብ እሾኽ ዘለዎ ወዲቑ፣ እሾኽ ሓኒቕዎ፣ ገሊኡ ድማ ኣብ ከውሒ ንሽዓ በቒሉ ግን ቀልጢፉ ከም ዝሓርር ተዛሪቡ፣ ገሊኡ ኸዓ ኣብ ፅቡቕ ልቢ። ብዛዕባ መብራህቲ ክምስለሎም ከሎ እውን ካብ 21 ክሳብ 25 ፍቕዲ፣ ብዛዕባ እታ ዘራኢ ካብ 26 29 ሰብ ክንሪኣ እስኪ። ምዕራፍ 4 ካብ 29፣ ካብ 26 ክሳብ 29 ማለት እዩ። በለ እውን መንግስቲ ኣምላኽ ዘርኢ ኣብ ምድሪ ከም ዝዘርእ ሰብኣይ እያ። ንሱ ለይትን መዓልትን ይድቅስን ይትንስእን፣ እቲ ዘርኢ ድማ ንሱ ከይፈለጠ ይበቁል ይዓብን። እታ ምድሪ ባዕላ ትፈሪ፣ ቅድም ጮማ ቡቕሊ፣ ደሓር ሰዊት፣ ኣብቲ ሰዊት ድማ ብዙሕ ስርናይ ምስ በጽሐ ቀውዒ ኣትዩ እሞ ማዕጺድ ይሰድድ ኢሉ ብዛዕባ መንግስቲ ኣምላኽ እዚ ምስላ እዚ ክምስለሎም ከሎ ንርኢ ማለት እዩ። ስለዚ ከም መንግስቲ ኣምላኽ ዝልክዕ ከም ዘርኢ እያ ማለት እዩ። እቶም ንሕናስ ከም ዘርኢ ንዓቢ ኣለና ማለት እዩ። መወዳእታ ማዕጺድ ኢልዎ ዘሎ ከዓ እቲ መወዳእታ ዘመን ዝኸውን ማለት እዩ። ካልእ ምስላ ኣድሪ እዩ፣ ካብ 30 ክሳብ 34 መሲሉ ኣሎ። ድሓር ኣብ ምዕራፍ 4 ካብ 35 እውን ናይ ወንጌል ምንቅስቃስ ተወሳኺ ንርኢ ማለት እዩ። ጉዕዞ ንኹላ ገሊላ ከም ዝዘራ ንርኢ። ምዕራፍ 4 ካብ 35 ፍቕዲ ጀሚሩ ክሳብ 5:20። ዘይምእማን ናብ ናዝሬት ምዕራፍ 6 ፍቕዲ 1 ተዛሪብናዮ ኸዓ ናብ ናዝሬት መጺኡ እሞ እቶም ግን ነቢይ ኣብ ዓዱ ከም ዘይከብር ኢሉ ከም ዘይኣመንዎ ኣብኡ እውን ትእምርቲ ከም ዘይገበረ ብዙሕ ንርኢ ማለት እዩ። ድሓር ሃዋርያት ዝተለኣኹ በብክልተ ጉጅለ ኣብ ምዕራፍ 6 ካብ 7 ክሳብ 13፣ እንደገና ብካልእ ምዕራፍ 6 ብዛዕባ ምንታይ ኣለዋ? ብዛዕባ ሄሮድስ ከዓ፣ ሄሮድስ ኣገልግሎት ናይ ጎይታና የሱስ ክርስቶስ ኣብ ሄሮድስ እንታይ ስምዒት ከም ዝፈጠረ ከዓ ዝዘረ ማለት እዩ። ምክንያቱ ሄሮድስ እንታይ ዝብል ነይሩ? ኣነ ንዮሃንስ ኣሰይፈዮ እሞ ዮሃንስ እዩ ተንሲኡ እዩ ዝብል ግምት ነይርዎ ማለት እዩ። ምክንያቱ ኣብ ልደቱ እታ ጓል ሄሮድያዳ ተዓሲዓ ሓጒሳቶ፣ እሱ ከዓ ርእሲ ዮሃንስ መጥምቕ ክሳብ ቆሪፁ ዝህባ ኮይኑ እዩ ማለት እዩ። ድሓር ሳልሳይ ነጥቢ ካብ ገሊላ ምውፅኡ ኢልና ምዕራፍ 6። ኣብዚ ሕጂ በብሓደ ብዙሕ ኣሎ፣ ግን ንእሽተይ ደሓን ክንክፍ ከብላ እምበር፣ ምክንያቱ ማራ ዲቴይል ስለ ዝኾነ ብዙሕ ኣይክኸይድን። ኣብ ምዕራፍ 6 ካብ 30 ክሳብ 34 እንታይ ዝብል ኣሎ? 5,000 ሰብ ከም ዝመገበ ኣብኡ ንርኢ ማለት እዩ። ኣብ ምዕራፍ 6 ካብ 45 ክሳብ 52 እውን ብማየ ማይ ከም ዝኸደ ጎይታና የሱስ ክርስቶስ ኣብኡ ዝተኣምር እዚ ንርኢ። ምዕራፍ 6 ካብ 53 ክሳብ 56 እውን ምሕዋይ ዝተንከየ ዘበለ ሓወየ ይብለና። ሽዑ ኩሎም ሲ ብጣዕሚ ብዙሕ ህዝቢ ሽዑ ተኣኪቡ ናብኡ መፂኡ፣ ዝተንከዮ ዘበለ ከዓ ኣብኡ ሓውዩ ኣሎ ማለት እዩ። ድሓር ኣብ ምዕራፍ 7 ካብ 1 ክሳብ 23 ከዓ ብዛዕባ እንታይ ምሂርዎ? ብዛዕባ እቲ ንሰብ ከርክሶ ዝኽእል፣ ንሰብ ከርክሶ ዝኽእል ሲ ካብ ውሽጢ ሰብ፣ ካብ ልቢ ሰብ ዝወፅእ ደኣ እምበር፣ ሰብ በቲ ዝበልዖ ወይ ከዓ በቲ ካብ ደገ ናብ ኣፉ ዘእትዎ ክረክስ ከም ዘይክእል ኢሉ፣ ኣብዚ ከዓ ምዕራፍ 7 ካብ 1 ክሳብ 23 እዚ ክምህሮም ከሎ ንርኢ ማለት እዩ። ድሓር ምዕራፍ 7 ካብ 24 ክሳብ 30 ድማ እታ ከነኣናዊት ሰበይቲ ጓላ ዝሓወየትሉ ማለት እዩ። ዓባስን ጸማምን ካብ ምዕራፍ 7 ካብ 31 ክሳብ 37 ድማ እቲ ዓባስን ጸማምን መንፈስ ከም ዝወጸ ንርኢ። ድሕሪኡ 4000 ሰባት ምዕራፍ 8 ከም ዝመገበ ከኣ ንርኢ ማለት እዩ። ስለዚ ዜርና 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 ሽዑ ንምንታይ ኢና በብሓደ ንሪኦ ዘለና? ከምቲ ዓንተወይ ዝበልክዎ እንድሕር ነፍሲ ወከፍ ርኢናዮስ፣ ንኣብነት ሰለስተ ግዜ ጎይታና የሱስ ክርስቶስ ብዛዕባ ሞቱን ትንሳኤኡን ከም ዝነገሮም በብሓደ ምስ ኣውጻእናዮ ኢና ንረኽባ እምበር፣ ስቕ ኢልና ጥራሕ ነንብብ እንተ ደኣ ኮይንና ክንርስዖ ንኽእል ኢና ማለት እዩ። ሕጂ ማዕረ ክንደይ እንታይ እዩ ዝብሎም ነይሩ፣ እንታይ ጸቒጡ ይምህሮም ነይሩ፣ ብብዝሒ ኸ ተደጋጊሙ ኣብታ ምዕራፍ ተደጋጊሙ ዘሎ ነገር እንታይ እዩ? ንኣብነት ኣብ ምዕራፍ 2 ከምዚ ይምህሮም ዝብል ተደጋጊሙ ንርኢ፣ ክልተ ወይ ሰለስተ ግዜ ተደጋጊሙ ኣሎ። ሕጂ ከምዚ ጌርና ክነብሎ ከለና ብዝሒ ዝደጋገም ነገር ከኣ ኣገዳስነት የርእየካ እዩ ማለት እዩ። ሕጂ ከምዚ ጌርካ ብሓደ ክተውጽኦ ከለኻ ንምንታይ ይጠቕመካ? ነቲ ነገር ተስተውዕሎ ማለት፣ ንኸተስተውዕሎ ይሕግዘካ ጸቢቑ ማለት እዩ። ኣብ ብራብዓይ ደረጃ ሽዑ ኣብተን ኣብ ሕብረተሰብና ሕማማት ይበሃላ ወይ ከዓ the passion of Jesus፣ እተን ሰሙናት ዝበሃላ ካብ ምዕራፍ 11 ክሳብ 15 ከዓ፣ ምዕራፍ 11 ካብ 1 ክሳብ 11 እቲ ናብ የሩሳሌም ምእታዉ ኣብኡ ተጠቒሱ ኣሎ ማለት እዩ። ሆሳእና ወዲ ዳዊት እንዳበሉ ናብ የሩሳሌም፣ ናብ ቤት ፋጌ፣ ናብ ቢታንያ ኣብ ጥቓ ደብረ ዘይቲ ምስ ቀረቡ ድማ፣ ናብ ደቀ መዛሙርቲ ክልተ ለኣኸ፣ በሎም እውን፣ ኣብ መንጽርኩም ናብ ዘላ ዓዲ ኪዱ፣ ናብኣ ክትኣትዉ ከለኹም ድማ፣ ብኡ ሰብ ዘይተወጥሖ ጻዕብ ክትረኽቡ ኢኹም፣ ፈቲሕኩም ከኣ ምጽኡለይ ኢሉ፣ ደሓር ናብ የሩሳሌም ምእታዉ ከኣ የርእየና ኣብዚ ማለት እዩ። ደሓር ኣብ ምዕራፍ 11 ካብ 12 ክሳብ 19 ድማ እንታይ ገይሩ? ምጽራይ ቤት መቕደስ ከም ዝገበረ ከኣ ንርኢ ማለት እዩ። ነቶም ሸረፍትን ሸየጥትን ብጭጉራፍ ገይሩ ከም ዝደንከለ፣ እዚ ኸኣ ምጽራይ ቤት መቕደስ ይበሃል ማለት እዩ። ካብ ምዕራፍ 11 ካብ 20 ክሳብ ምዕራፍ 12 ካብ 44 ከኣ ምዝርራብ ምስቶም ዝነበሮ ክርክር ምስቶም መራሕቲ ኣይሁድ ንርኢ ማለት እዩ። ካልእ ኣብ ምዕራፍ 13 ሽዑ ብምልኣ እንታይ ብዛዕባ መወዳእታ፣ ንሳ ኸኣ ብዛዕባ መወዳእታ ምጽኣቱ ዝኸውን፣ እቲ ክኸውን ዘለዎ ከኣ ኣብኡ ከኣ ጽቡቕ ገይሩ ምሂርዎም ምዕራፍ 13 ከኣ ማለት እዩ። ካልእ ምዕራፍ 14 ድማ እንታይ ንርኢ? የሱስ ክርስቶስ እቲ መቕብኡ እታ ሰበይቲ፣ ኣብዚ እታ ሰበይቲ ኢልዋ ኣሎ፣ ግን ኣብቲ በዓል ወንጌል ሉቃስን ዮሃንስን ከኣ ማርያም ኢልዋ ኣሎ ማለት እዩ። መጺኣ እግሩ ክትቀብእ ከላ ንቐብረይ እያ ተዳልወኒ እያ ዘላ ኢሉ ጎይታና የሱስ ክርስቶስ ከኣ ዝተጣበቐላ ሰበይቲ ኣብዚ ምዕራፍ እዚ ንሪኣ ማለት እዩ። ደሓር ምዕራፍ 14 ካብ ፍቕዲ 12 ክሳብ 15:47 ከኣ ብዛዕባ ከም ዝተታሕዘ፣ ከም ዝተመርመረ፣ በቶም ሊቀ ካህናት ኣሕሊፎም እውን ከም ዝሃብዎ ናብ ጲላጦስ፣ እዚ ኩሉ ከኣ ሞቱን ስቕለቱን ኣብዚ ከኣ ንሪኦ ማለት እዩ። ምዕራፍ 16 ከኣ ሽዑ መወዳእታ ጎይታ እንደገና ምትንስኡ ብፍላይ እንታይ እያ ትብል? ሰንበት ምስ ሓለፈት ማርያም በዓልቲ መግደላ፣ ማርያም ኣደ ያዕቆብን ሰሎሜን ከይደን ክለኽዮ ቅዲት ዓደጋ ኢሉ። ብቐዳመይቲ መዓልቲ ሰሙን ንግሆ ጸሓይ ክትበርቕ ከላ ናብ መቓብር መጻ። ንሓድሕደን ከኣ እቲ እምንስ ካብቲ ኣፍ መቓብር መን ክልጠና እዩ ተባሃላ ኢሉ። እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን እንተጠመታ ተገልቢጡ ረኣያ። ናብ መቓብር ኣትየን ጻዕዳ ክዳን ዝተኸድነ በጽሒ ኣብ የማን ተቐሚጡ ረኣያ። ሰንበዳ ኸኣ እዩ። ንሱ ድማ ኣይትሰንብዳ፣ ንስኻትክንሲ ነቲ እተሰቕለ የሱስ ናዝራዊ ትደልያ ኣሎኽን። ተንሲኡ ኣብዚ የሎን። ካብኣ ዘንበርዎ ቦታ እንሃ። ኪዳ ደኣ ንደቀ መዛሙርቲ ንገርኦም። ንደቀ መዛሙርትን ኣብዚኣ ሕጂ ብፍላይሲ ንደቀ መዛሙርትን ንጴጥሮስን ኢሉ ፓርቲኩላርሊ ኣውጺእዋ ኣሎ ማለት እዩ። ናብ ገሊላ ክቕድመኩም እዩ፣ ከምታ ዝበለኩም ከኣ ኣብኡ ክትርእይዎ ኢኹም ኢልክን ንገርኦም ክብል ከሎ ከኣ ንርኢ ማለት እዩ። እዚ ምዕራፍ 16 ብዛዕባ እንታይ እያ ትዛረብ? ብዛዕባ ትንሳኤኡ እያ ትዛረብ ማለት እዩ። ትንሳኤኡ ጥራይ ዘይኮነ ግን ተመሊሱ ተራእይዎም እቲ ሕድሪ ከኣ ክህቦም ከሎ ከኣ ንርኢ ማለት እዩ። ኣብ 14 እንታይ ኢሉ? ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ ኢሉ። ነቶም ተንሲኡ ዝረኣይዎ ኣይኣመንዎን እሞ፣ ስለቲ ዘይምእማኖም ትሪ ልቦምን ዘለፎም ኢሉ። በሎም ድማ፣ ናብ ኩላ ዓለም ኪዱ፣ ንብዘሎ ፍጥረት ከኣ ወንጌል ስበኹሉ። ዝኣመነን ተጠምቀን ክድሕን፣ ዘይኣመነ ግና ክኹነን እዩ። ነቶም ዝኣምኑ እዚ ተኣምራት እዚ ክስዕቦም እዩ። ብስመይ ኣጋንንቲ ከውጽኡ፣ ሓድሽ ልሳን ከኣ ክዛረቡ፣ ኣትማን ክሕዙ እዮም፣ ዝቐትል ተሰተዩ ከኣ ኣይጎድኦምን እዩ። ኣእዳዎም ኣብ ሕሙማት ከንብሩ፣ ንሳቶም እውን ክሓውዩ እዮም ኢሉ ዕዮ ክህቦም ከሎ ወይ ከዓ ሕድሪ ክህቦም ከሎ ኣብዚ ምዕራፍ እዚ ንርእዮም ማለት እዩ። ስለዚ እዛ ምዕራፍ እንተሪእናያ ብዛዕባ ምንታይ ቀንዲ እቲ ኣተኪሩ ይዛረብ ኢልና፣ እተን ሓሙሽተ ዝረኣናየን መጀመርታ ብዛዕባ እቲ መስቀል ጎይታና የሱስ ክርስቶስ ይዛረብ፣ ጎይታ ክረኽቦ ዘለዎ መከራ፣ ወደ መዝሙርነት ከዓ፣ ወደ መዝሙር እውን ብመስቀል ክሓልፍ ከም ዘለዎ ከዓ ይዛረብ። ካልእ ብዛዕባ ትምህርቲ ክርስቶስ፣ ጎይታ እንታይ ይምህር ከም ዝነበረ፣ ብብዝሒ ይምህሮም ነበረ፣ ይምህሮም ነበረ፣ ይምህሮም ነበረ ዝብል ነጥቢ ንረክብ። ራብዓይ በፂሐ ኣለኹ። ራብዓይ ከዓ ጎይታ እቲ ተኣምራቱ ማለት እዩ። ጎይታ ዝገበሮ ተኣምራት ከዓ ንኹሉ ጽቡቕ ከም ዝገበሮ፣ ዓባሳት ከም ዝዛረቡ፣ ምኽንያቱ ዋላ ክግስጸም ከሎ ኣታ ዓባስ መንፈስ ውጻእ ኢሉ ይግስጽ ነይሩ። ኣታ ዘይዛረብ መንፈስ ውጻእ። ሕጂ ተኣምራቱ ከዓ ራብዓይ ነጥቢ፣ ወዲ ኣምላኽነቱ ከዓ። ሕጂ ኣትሊስት ነዛ ወንጌል እዚኣ ክነንብባ ከለና እዚ ነጥቢ እዚ ኣለና ማለት እዩ። እዚ ነጥቢ እዚ ተረዲና ክንወጽእ ሲ ኣለና ማለት ብነንብቦ። ምኽንያቱ ወንጌል ማርቆስ እታ ዝቐለለትን እታ ርድእትን እያ ማለት እዩ። ምኽንያቱ ብዙሕ ምስላታት የብላን። ቀጥታዊ ዝኾነ ዘረባ እዩ ዝዛረብ ጎይታና ክርስቶስ፣ ቀጥታዊ ዝኾነ ትምህርቲ እዩ ዘሎ። እንደገና ኣብ ተኣምራት ዝጸቐጠ እዩ ከዓ ማለት እዩ። ስለዚ ወንጌል ማርቆስ ብፍላይ ንዝደኸመ፣ ከምዚ ሓይሉ ዝተሓለለ፣ ንዝሓመመ፣ ንዝተጨነቐ ወንጌል ማርቆስ እንታይ ማለት እዩ? ምኽንያቱ ብብዝሒ ስራሕ ኣምላኽ ኢና ንርኢ፣ ስራሕ ጎይታና የሱስ ስለ ንርእየሉ፣ ኣብ ከምዚ ዓይነት እንተ ደኣ ኣለና ከነንብቦ ዘለና ወንጌል እዩ ማለት እዩ። እግዚኣብሔር ብርኽ ይብልኩም። ኣሜን።